ኣቲ እንታይ ደኣ ኣብ ኣፍ ደገ ኸይላ? እሞ ኣብ ገዛ ጋሻ ኣሎ። ኣሎ ኣላ። መጀመርታ ኣብ ባህልና ሰብኣይ ክበጽሕ ነይርዎ። ማዕጠጥ ክብል ኮፍ ኢልና። ኣታ ከም ሰብኡት ከኣ ሰብኡት ንበሃል። ክንደይ ሃልከፍከፍ ትብል ኢኻ ወደይ? ናበይ እያ ትቕድመኒኸ? ሎማዓንቲ ለውጢ ዘለዎ መግቢ ክንበልዕ ኢና። ስጋ ኣምጺእኺ ልልውልው ኣቢልኪ ብልዕና። ዋ፣ ካብ መዓስ ከ ሕማቕ መግቢ በሊዕካ ትፈልጥ? ብነብስኻ ደኣ ከተመስግን ዘይደለኻ ኾንካ እምበር። ኣቲ ዝወዲ ኣነ እየ ነይረ ሽግሩ ማለት እዩ። ኩሉ ነገር እኮ ካብ ሓቁ ኣይሓልፍን እዩ። ሕጂ ንሕና ክንከይድ ኢና። እታ ፊልም ክንሰርሓ ኢና። እሱ ኸኣ እንታይ ኮይኑ ኸኣ ንፈልጥ። ለንቅነ ግን ደሓን ዲኻ? እዛ ባርካ እኮ ገዲፍካያ ቀኒኻ። ደሓን ዲኻ? ገዛና ዘረስዕ ሓደ ናይ ባራ ረኺብና። ጽንሕ እምበር፣ ከመይ ኢልካ ካብዚ ተሲእኪ ክትከዲ? ክርእየኪ እንድዩ። እንታይ ኢኻ ክትብልዮ? እንታይ ኢልኪ ክትዛረብዮ ኢኺ? ዋእ፣ ድብሎ ዶ ከይጠፍኣኒ እዩ? ከመይ ደሓን ዶ ኣጸቢቕኪ ድዩ? ናይ ደንቃኒ ደሓን እየ። ብዝኾነ ማክዳ ይበሃል። ኣይትዝክረንን ትኸውን እምበር መማህርቲ ኢና ነይርና። ካብ ጁኒየር ክሳብ ሃይ ስኩል። ቁሩብ ኣይዘከርካንን? ኣይትሓዝለይ ማክዳ ሓፍተይ። ደቂ ክላስ ኔርና ማለት ድዩ? ክዝክረኪ ኣይከኣልኩን። ደቂ ክላስ ጥራይ? 2 ዓመት እምበር ደቂ ሰፈር ኔርና። እንታይ ክትዛረቢ ዘለኺ? እሞ ኸኣ ደቂ ሰፈር ኔርና? እምባእ፣ ንኸይገርመኪ ግን ካብ ደቂ ሰፈር ይዝክሮም ነበርኩ በዓል ሙሴ፣ ዮሃና፣ ኣደም ገሊኦም፣ ካብ ኣዋልድ ከኣኒ ዮሃና፣ ኣፍራሕ፣ ራሄል ገለ እየ ዝዝክር። ከመይ ንዓኺ ክዝክረኪ ከኣልኩን ገሪሙኒ ኣሎ። እሞ ነዞም ኩሎም ዝዝክሮም ተኾንካ ደኣ ልዋም ጓል ኣቦይ ሰመረ፣ ሰምሃር፣ ሄርሜላ ዝነበራ ደቂ ትምህርቲ ናይ ዝክርና? እምቧእ፣ እሞ ክገርመኪ ካብዘን ክትጠቕስየን ዝጸናሕኪ ንሪሓና፣ ልዋም ጓል ኣቦይ ሰመረ፣ ንሰምሃር ይዝክረን እየ። ከመይ ኣይዘከርኩኽን እንዴ? ወይ መነመን ድየን ነይረን መሓዙትኪ? ኣብዘን ውሑዳት ዓመታት ብዙሕ ዝረሳዕካ ደኣ ከመይ ጌርካ ትዝክረኒ ኢኻ እሞ? ዋእ፣ እንድዒ ንገርኒ እስኪ። ግን ክገርመኪ ብጣዕሚ እየ ተገሪመ ዘለኹ። ምኽንያቱ ኣብ ውሽጢ ክንድዚ ሓጺር ዓመታት ይርስዕ ኢለ ሓሲበ ኣይፈልጥን እየ። ከይተረድኣኒ ኣርግ ኣለኹ ማለት እዩ። ምእራግ ደኣ እንታይ መጺእካ ኢኻ ትኣርግ? ሰብ ተእርግ እስኻ? ሕራይ እስኪ በል። ዘይፈላለያ ዝነበራ መሓዙት ደቂ ትምህርትናኸ? ሚካል፣ ሶልያና፣ ሶፋኒት ከ ኣይትዝክረን ኢኻ? ዋእ፣ ንዐን ደኣ እሞ ጽቡቅ ገይረ እየ ዝዝክረን። እሞ ከመይ ጌርካ ንዐን እናዘከርካ ደኣ ንዓይ ምዝካር ስኢንካ? ገለ ቁሩብ ሃሳስ ምስሊ ይመጸልካን ደሎ? እዋይ፣ ኣይትሕስውኒ። ወላ ሓንቲ ክመጸለይ ኣይከኣለን። ዋእ፣ እሞ ናይ ብሓቂ ኢኻ ኣሪግካ። ደሓን ብዝኾነ ከመይ መጺኻ? ኣምላኽ ይመስገን፣ እንታይ ክወጾ፣ ብጣዕሚ ጽቡቅ መጺአ። ብዝኾነ ስድራ ከመይ ጸኒሖምኻ? ዓዲ? ብቐዳማይ እኮ እየ ኣጋጣሚ ኣብ መንገዲ ምስ ረኣኹኻ ሰንቢደ። ንሓንቲ መሓዛይ እዚ ወድስ እፈልጦ እየ ኢለያ። ግን ኣነ ገሪሙኒ ዘሎ ብኸመይ ቁጽሪ ቴሌፎነይ ክትረኽቢ ክኢልኪ? ንሱስ ሓቅኻ፣ ደላይኻ እንታይ ዝሰኣኖ ኮይኑ? ዋእ፣ እሞ ክሳብ ክንድኡ? እወ፣ ኣብ ፌስቡክ ፕሮፋይልካ ከፊተ ናተይን ናትካን ሚቹዋል ፍሬንድስ ሓቲተ እየ ረኺበዮ። መቸም ዳምዳም ኢለስ ረኺበዮ፣ ደዊለልካ ኸኣ። ናይ ብሓቂ ስማርት ዝኾንኪ ቆልዓ ኢኺ ማክዳ፣ ሃ? ጋሻ ኢኻ ኢለ ኣኽቢረ ዓዲመካ። ይቕሬታ፣ ዕድመይ ብኻልእ ክትርድኦ ግን ኣይደልን እየ። ስለቲ ዕድመይ ኣኽቢርካ ብምምጻእካ ግን ብጣዕሚ እየ ደመስግነካ እዮብ ሓወይ። ማኩ ሓፍተይ ብኻልእ ነገር ክትርድእዮ ኣይደልን እየ። ማለተይ ርክብና ሃንደበት ስለ ዝኾነ እየ። I'm sorry, I'm really sorry። ማለት፣ ምሽ ደቂ ክላስ ኮይኖም ብሓደ ዝፋለጡ ዝነበሩ ጓኖት ከማን ተላልዮም ኣብ ካልእ ነገር ክበጽሑ ይኽእሉ እዮም። ኣይትሓዝለይ፣ ኣነ ግን ክዝክረኪ ብዘይምኽኣለይ ብጣዕሚ እዩ ቆጢዑኒ ዘሎ። ሓቅኻ ኢኻ ደሓነይ። ኣብ ሽዑ ግዜ ደድሕሪ በዓል ሶልያና ኢኻ ትኸይድ ነይርካ። ኣይትጋገይ። ኣብቲ ግዜ እቲ ኣነ እየ ንሶልያና ዝስሕባ ነይረ። ደሓር ካብ ነብሰይ እኮ ብዙሕ ኣይኮንኩን ኣዋልድ ቁሩብ ሕፍር ዝበልኩ እየ ነይረ። ግን ሓቂ ዘረባ ኣብቲ ግዜ ሽዑ ተምሃሮ ከለና ካብተን ዝነበራ መሓዙትና ሶልያና ደስ ትብለኒ ነይራ። ካብ ዘይሪኣስ ብዙሕ ኣለና ኣነ ሶልያና። ምሳኹም ምስ ወጸት ድያ ዋላስ ኣብዚ ዓዲ እያ ደላ? ምህላው ዳ ኣብዚ ዓዲ ኣላ። ሓንቲ ከልቢ ኮይና ኢሎማ እምበር። ከልቢ? ዋእ፣ እንተኾንከ ደኣ ትስንብዲ? ኩሉ ሰብ ኣብዚ ዓዲ እንድዩ ዝፈልጣ። ኖ፣ ኖ፣ ሰንቢደ ዘይኮንኩ ግን ገሪምኒ እምበር። ዋእ፣ ሶልያናስ ንፍዕቲ ብመንፈዓታ ትዝከር ዝነበረት እያ። ካልኣይ፣ ኣብዚ ዓዲ ተትህሉ ኸኣ እዚ ዕላላ ምሰማዕክዎ ነይረ። ኣብዚ ዓዲ ዝሕባእ ዕላል የለን። ማኮ፣ ትምህርቲ ብዘይ ኣደብ እሞ እንታይ ይዓብስ? ደሓር ከኣ ፈሊጥኪ ኣለኺ፣ ቀንዲ ረቋሒታት ንጓል መምረጺኣ ስነ ስርዓታን ጠባያን ይኸውን ዘለዎ። ኣብዚኣስ ምሳኻ ኣለኹ፣ ምሳኻ እየ ዝሰማማዕ። ማለትሲ ሰብ ፍጡር ደበለስ ጓል ይኹን ወዲ ከይፈለየ ስነ ስርዓት ክገብር ኣለዎ። ዘይክንሰማማዕ ንኽእል ኢና። ዝያዳ ግን ንጓል ኣንስተይቲ ዘገድሳ ኮይኑ እዩ ዝስምዓኒ ንዓይ። እዚ ውልቃዊ ኣተሓሳስባኻ እንድዩ፣ ንሰብ ከኣ ኣይትሕሰብ ኣይትብሎን ኢኻ። እዚ ናይ ሶልያና ዝበልካኒ ግን እንድዒ፣ ኣነ ክኣምን ኣይክእልን እየ። እዋእ፣ ኢሂ ተኾንኪ? ኣነስ ስነ ስርዓታ፣ ብልሓ፣ ርእሰ ተኣማንነታ እንድዒ ኩሉ ንዓይ ብጣዕሚ እዩ ደህርፈኒ ነይሩ። ስነ ስርዓት ዝነበሮ ክበላሾ ከሎ ኣይንርኣዮ። ይገርመካ እዩ። እቲ ሽፍታ፣ እንታይ ደኣ ጠፊእኪ? ሶሊ ማዕረይ፣ ከመይ ቀኒኺ? ጠፊኤኪ ዶ? ከመይ ኣሎ ምድላዋት ገለ? ናይ ምንታይ ምድላዋት? እዚ ሓበሬታስ ብጌጋ እዩ በጺሕኒ ማለት ድዩ? ምሽ ከማን ማክዳ ቴክስት ገይራለይ ነይራ? ትላገጻ ጥራይ ከይትህልዋ። ዋ፣ ኣቲ እዛ ጓል ሓይማ እያ መስለኒ። ክትላገጽ ክትብል እኮ ዜና ክትሰርሓላ እያ። ዋ፣ ናይ ብሓቂ ከመርዓ የለን? እንድዒ ራሄል ሓፍተይ፣ ናይ ካልእ ሰብ ምናልባት እምበር ናተይ መርዓስ የለን። በጃኺ እባ ኣብልዕና። ማክዳ ንላግጺ ዝሓሰበቶ መጸበቒ ክኸውን ኣሎ መሓዛ ማዕረይ። መጸበቒ ግበሮ። ኣበይ እሞ ራሄለይ? ብዝኾነ ደሓን ጽባሕ ክድውለልኪ እየ። ኣይትጥፍኢ፣ ሕጂ ኣብ ጽቡቕ ቦታ እየ ኣለኹ። ይቕሬታ። በቃ በቃ፣ ግድን ክጽበየኪ እየ። ምስ ማኪ ኮንክን ብሓደ ኮንክን ትድውላለይ። ሕራይ ዶ? ሕራይ። በቃ። ቻው ሰል መሓዛይ። ባይ ባይ። ክጽበየክን እየ። ኤህ፣ መህረፋት። ኣጎር ኦርጋኒክ ብላክ ካስተር ኦይል ሙስ። ኣጎር ኦርጋኒክ ብላክ ካስተር ኦይል ሙስ ዘይቲ ካብ ዕረ፣ ባምያ፣ ጋባ፣ እንጣጢዕ ዝስራሕ ኮይኑ፣ ንመናፊት ቆርበትና ዘይሃስን ናይ ተፈጥሮ ቅብኣት ኣካላትና እውን ኣየንቅጽን። ምስ ተቖነነ ወይ ምስ ተመሸጠ ዋንጨርጨር ዝብል ዝተሰባበረ ጸጉሪ ናብ ንቡር መሊሱ፣ ጠሊ ዘለዎ ሻይኒ ወይ ኣንጸባራቒ ዝኾነ ግሩም ምስሊ ከም ዝህልዎ ይገብር። ዕድመን ጾታን ብዘየፈላላይ ንኹሉ የገልግል። ፍርያት ኣጎር ኩሉ ኣብ ዓዲ እንግሊዝ ይስራሕ። ኣብ ድኳንኩም ክትሸጡን ከተከፋፍሉን ምስ እትደልዩ፣ በዚ ተጠቒሱ ዘሎ ዌብሳይትናን ቴሌፎንናን ክትረኽቡና ትኽእሉ። ከምኡ እውን ኣብ ኩሉ ናይ ሓበሻን ኣፍሮን ድኳናት ክትረኽብዎ ትኽእሉ ኢኹም። እንታይ መሲልኪ ማክዳ ሓፍተይ? ኣነ ብናተይ ኣረኣእያ፣ ብናተይ ኣተሓሳስባ እየ ዝኸይድ ኩሉ ሳዕ። ደሓር ከኣ ንሓደ ሰብ ተኣሚነ በቃ። ይቕሬታ፣ ኣገዳሲት ሜሴጅ እያ፣ ናይ ግድን ክምልሰላ። ኖ፣ ጸገም የብሉን። ሕጅስ እንታይ እያ ትገብር ዘላ ወደይ? እዛ ኩሉ ትድንቂ። ይቕሬታ፣ ኣብ መንጎ ዕላል ዘይትኸውን ስራሕ ሰሪሐ። ኖ፣ ኢትስ ኦኬ፣ ሽግር የብሉን። ደሓር ከኣ ዓርኪ ክኸውን ይኽእል እዩ። ዓርክኺ ተኾይኑ ከኣ ኣብ ዝኾነ ሰዓት፣ ኣብ ዝኾነ ቦታ ቴክስት ክምልስሉ ሓላፍነትኪ እዩ። ንሱስ ጽቡቕ ኣለኻ። ክሳብ ሕጂ ግን ዓርኪ ድበሃል ሒዘ ኣይፈልጥን እየ። እዚኣ እሞ ይኣምነክን እየ። ምኽንያቱ እዚኣ ዓርኪ የብለይን ትብል ዘረባ ኩላትክን ደቂ ኣንስትዮ ኣብ መዝሙር እንዲኽን ትደጋግማኣ ዘለኽን። ደሓር ከኣስ ንስኺ ትመስሊ ጽብቕቲ፣ ኣብዚ ዕድመ ዓርኪ የብለይን ክትብልኒ ኣይኣምነክን። እዋእ፣ ሕጂ ኮነን ቀባሕባሕ መልስለይ እባ። ኣነ ናይ ብልበይ ኣነ ናይ ብሓቂ ኣነ ዓርኪ ዝበሃል ሒዘ ኣይፈልጥን እየ፣ ተሓቲተ ከኣ ኣይፈልጥን እየ። ዘይከውን? ዋእ። ርኢኺ? ሕጂ ከማን ምስ መጫ ከፊትና ዓርኪ ድዩ ኮነን ከነረጋግጽ ኢና። ዋእ፣ እንታይ ደኣ ሰንቢድኪ? ዓርክኺ ማለት እዩ ናይ ብሓቂ። ጸዋት መዓት ኢኻ ግን ብሓቂ። ከመይ ገይሩ እዩ ከ ዝጥምታ ዘሎ? ሃህታ ሃህ እምበር ኣቢላቶ። ደሓን ኣምላኸይ ንዓይ ዝሓዝካለይ ኣለካ። ብዙሕ ከኣ ብጨረታ ዝግደደሉ ምኽንያት የብለይን። ጉዳይ ሕጽር ሕጽር ከይተብሎ ድማ እዚኣ እንታይ ኣንዊሓቶ። እንታይ ኢኻ ደኣ ስቕ ኢላ ትስሕቕ ዘላ? እንታይ ኢኻ ደኣ ንሱ ስቕ ኢሉ ዝጥምታ ዘሎ? ኡፍ፣ ወይ ኣታ ኣምላኽ ኣቦይ፣ እንተኾይነ ደኣ ከም ጽልልቲ በይነይ ክዛረብ ዘለኹ። ምዃኑ እንታይ ገዲሽኒ? እዮብ ተኸደ ኣሽሓት ኣወዳት ክምጽእ እኽእል እንዴ? ወይ፣ እንታይ ኢኻ ቅልጥፍ ኢላ ዘይትምልሰለይ? እንታይ እዩ ዝኸውን ዘሎ? ኡፍ። ስማዕ እንዶ ገብሩ። ስምዕ። እዚ በርሀ ሓወይ ዝብሎ ዘሎ ዘረባ ከመይ ከመይ እዩ? እዚ በርሀ ሓውኺ ከሎ ኣብቲ ውሽጢ ዝህውጾ መስለኒ። ንዓኺ ከበይ ረኸበኪ? ኣብ መንገዲ ረኺቡ ዝገደፈለይ የብሉን። ኣዋርድ ኣቢሉኒ። እዋ፣ እዚ ሓውኽስ እንታይ እዩ ናይ ሰብኣይ ዘይብሉ? ዋእ፣ ገብሩ! ቁሩብ! እንታይ ኣምጽኦ ደኣ ዝልፍ ዝልፍ? ናይ ሰብኣይ ክሰኣኖ? ሓንሳእ ሓንሳእ ትዛረቦ ዶ እምበር ትፈልጥ ኢኻ? እሞ ምሳይ ተራድዮ ክብቅዕ ደኣ እንታይ ኣለዎ ምሳኻ ዘድግም? ሓፍቲ መዓር እየ ኮይነዮ። ደሓን ደሓን። ሕጂ ናብቲ ቁም ነገርና ጥራሕ ንእቶ። እዚ ጉዳይ ናይ ሶልያና ኩላ ናባኺ እያ። ናይ ሶልያና ጉዳይ ደኣ እንታይ ክገብር ኢልካኒ? ንስኻ ከለኻ ብዓብዩ። እሞ ሶልያና ክሳብ ሕጂ ዋላ ሓንቲ ቃል ኣየምለቆትን ኣላ። ስቕ ጥራሕ እያ ትብል ዘላ። እሞኸ? እዋ፣ ትዛረብያ። እንታይ ንግበር ኢልኪ ትዛረብያ ከም ኣደ መጠን። ነዚ ደኣ እንታይ ጸገም ኣለዎ? ሕጂ ምስ መጸት ደይዛረባ። ግርም። እሞ ቡን ዶ ክንገብር? ያ። ሕራይ ግበሪ። ቡን ካብ ዘይንሰቲ እኮ ውዒልና። ካብ ዝመጽእ ቡን፣ ዋላ ቡን ኣይረኣኹን። ግበርልና ቡን። ኣብ ቤተ ክርስቲያን ረኺበያ ኢለ ነጊረካ ዶ ነይረ? ተወሳኺ ካልእ ዶ ትዛረቢ ዋላ እቲ ቁም ነገር ትዛረቢ ስኺ? ረኺበያ ነይረ እዛ ጓለይ። እሞ እንታይ በለት? እሳ ድያ? ሶላና፣ ሶላና። እንታይ ደኣ? ኣይደሓንክን ዲኺ? ደሓን ኣይኮንኩን። እንታይ ክትጥሕኒ ደኣ? ዓይንኺ ሽጉርቲ መሲሉ ብንብዓት። ዋላ ሓንቲ፣ ስቕ ኢለ፣ ጸሎት ክገብር ስለ ዝጸናሕኩ እየ እኮ። ሓቁ ደኣ፣ ካብ መዓስ ደኣ ኢኺ ከምዚ ዝኾንኪ? ኣይትሕብእለይ፣ ሓቁ ንገርኒ። ኣምላኽ ንነባዕቲ ቀረባ እዩ። ኣብ ጸሎት ኣይንባዕን ድዩ? ጸሎት ካብ ልብኻ እንድሕር ኮይኑ፣ ንብዓት ቀረባ እዩ። እዋይ። በል ንዕናይ ንኸይድ ገዛና ከይድና ቡን ክንሰቲ። ስራሕ ዕረፍቲ እንዲኺ ሎም መዓልቲ። ስራሕ እኮ ኣለኒ። ሰዓት ከማን እንዳኸደ እዩ። ደሓን፣ ደሓር ምሸት ምስ ተፈደስኩ ግን ብኡ ክልለየኪ እየ። ማክዳ ከማን ትጽበየኒ እያ ዘላ። በቃ፣ ደሓን በል፣ ስጋ ዓፍቲ በለ ብሓደ ንኸይድ። ጠፊእኺ እንዲኺ ከኣ ሶልያና ጓለይ፣ ህልም ኢልኪ። ኣለኹ ትማሜ፣ ደይ ስራሕ ቢዚ ኮይነ እየ። እቶም እንዳ ሕጹይኪ ኸ ተጸናኒዖም ዶ ቁሩብ? እወ፣ ተጸናኒዖም። ሓራይ በሊ እስከ ጓለይ። ወላ ወላ እባ ኣይበለህንን። ገብሩ ኸ እንታይ ድዩ ጓኒፍዋ? እንታይ ፈሊጠ? ኣይሓተትክያን ዲኺ? ሓቲተያ እባ። እሞ እንታይ በለት? እሳ እኮ ዝበለቶ የለን። ኣነ ጽቡቕ ዘይተሰማዓኒ እምበር። ያ፣ ሃልካፍ። እሞ ወይ መጣለልኪ ወይ ድማ ዝረኣኽዮ ኩሉ ምተዛረብኪ። እንታይ ዘረብኡ እዩ እዚ? ጭራ ዘይብሉ ዘረባ ትልፍልፊ ስቕ ኢልኪ። ዋእ! ነጸላ ተጎልቢባ ተኪዛ ተረኣኽዋስ ባህ ኣይበለትንን ዝብል ኣፍ እንዳኣሉ። ዋእ! እሞ ቤተ ክርስቲያን ደኣ ነጸላ ተጎልቢባ ክትመጽእ እምበር ቁምጣ ጌራ ክትጎይ ደሊኽያ። እንታይ ዘረብኡ እዩ እዚ ደቀይ? ዋላ ንስኽን እቲ ሓውኽን ጠገለ ዝበሃል የብልኩም። ንእሽተይ ጭራ ዘረባ ሒዝኩም ሃለውለውለውለው ክትብሉ ልብኹም ጠፊኡኩም በቃ። እዋይ፣ ሕራይ በል በቃ ግደፈና። ሕጂ በስመ ኣብ ኢልና ነዛ ቡና ንኽንሰትያ። ያ፣ ቡን ቡን ክትብሊ ካብ ዓንተቦ ክሳብ ሕጂ ክትገብሪ ይረኣንክን። ዘረባ ጥራይ። ፕሮፊክስ። ጸጉርኻ ንነዊሕ እዋን ከይተኸናኸንካ ወይ እውን ሸለል ኢልካዮ ምስ እትጸንሕ፣ ዝነቐጸን ዘይጥዑይን ዝኾነን ኮይኑ ይስምዓካ። ነዚ ዝፍውስ፣ መጀመርታ ጸጉርኻ ብፕሮፊክስ ሞሮካን ኣርጋን ኦይል ሻምፖ ትሕጸቦ። ብድሕሪኡ ፕሮፊክስ ኮንዲሽነር ኣርጋን ኦይል ጌርካ፣ ኣብ መወዳእታ ድማ ዝበለጸ ንጸጉሪ ዝኸውን ፕሮፊክስ ናይ ጸጉሪ ማዮናይዝ ዝበሃል ንጸጉርኻ ዝጎደሎ ነገር ዝምልእ፣ ጸጉርኻ ዘጸብቕ ትገብረሉ። ነቲ እተጎድአ ጸጉርኻ ጠልን ብርትዐን ንምምላስ፣ ነቲ ኣብ ሞሮኮ ዝፈሪ ንጥረ ነገር ኣርጋን ኦይል፣ ኣብ ኣሜሪካ ዝስራሕ ማዮናይዝ ጸጉሪ ተጠቐመሉ። ፕሮፊክስ ምጥቃም ንባህርያዊ ጸጉርኻ እትከላኸለሉን እቲ ዝበለጸ መንገዲ እዩ። ነዚ ፍርያት ኣብ ኩለን ኣፍሮ ሾፕን ድኳናትን ጂቲ ወርልድን ክትረኽብዎ ትኽእሉ ኢኹም። ሄሎ። እዮባ ማለት ከመይ ዝዓርከይ? ከመይ ቀኒኻ? ደሓን ዲኻ? ጽቡቕ ኣነ ደኣ። ከመይ ብወገንካ? ለንደን ከመይ ኣሎ? ብጣዕሚ ጽቡቕ፣ ብጀካ ናፍቖትካ እዮብ ሓወይ። ዋው፣ ጉድ ሮብ ሓወይ፣ ጉድ። ኣታ ወዲ ኣቕኒእኻና እኮ። ከምኡ እዩ፣ የቐኒ እዩ። እንታይ ጌርካ? ገዛ ከድካ ዶ? እዋይ፣ ረቢ ሓወይ ኣይከድኩን። ግን ምስ ሜላ ተደዋዊልና ኣለና። ክኸዳ እየ። ኦኬ፣ ጽቡቕ፣ ጽቡቕ። ብዝኾነ እታ ቆልዓ በይና ኮይና ጸሚዋ እዩ ዘሎ። ገዛ ከይዲኻ ርኸባ። ኣዛውር እየ ክብላ እየ። ኦኬ? ክነግረካ እንዶ። ከመይ ይኸደልካ ኣሎ ጉዳይ? ጽቡቕ ዶ ይሰልጠካ ኣሎ? እወ፣ ደሓን እዩ። ማለት፣ ከምቲ ዝሓሰብኩ ኣይኮነን። ምሽ ኣለካ? ደቂ ሰባት ፐርፌክሽን ንደሊ ኮይና እምበር። ግን ደሓን እዩ፣ ደሓን እዩ ረቢ ሓወይ። ማይ ጋድ፣ ዋትስ ኒው? እንታይ ትብል? ኤኒወይስ፣ ከምቲ ዝሓሰብክዎ ግን ኣይኮነን። ሕማቕ ኣጋጣሚ። ብዝኾነ እዮብ፣ ብጣዕሚ ኢኻ ሰብ ትኣምንን ቀልጢፍካ ድማ ትውስን። ስለዚ ተጠንቂቕካ ጉዳይካ ፈትሾ። እወ፣ ምሽ ኣለካ፣ ቆልዓ እምንቲ ኣይኮነትን። ዘዋር ኢሎማ። ደሓን፣ ደሓን፣ እዮብ ሓወይ፣ ቀስ ኢልካ ጥራይ መርምራ። እወ፣ ከም ተጸበኽዋ ኣይኮነትን። ኤኒወይስ፣ ዳግመ ግምት ከድልያ እዩ ትመስል ዘላ እዛ ጉዳይ ረቢ ሓወይ። ደሓን፣ ደሓን፣ እዮባ፣ ኣይትጨነቕ ጥራይ ንስኻ። እወ፣ ግን ስቕ ኢልካ እዩ በጃኻ ኢለካ። ደሃይ ስድራኻ? ስድራ ደኣ ደሓን ኣለና ይብሉ መቸም። ኦኬ፣ ጽቡቕ። ቴክ ኬር ታይም ኣታ ወዲ፣ ጽቡቕ ጌርካ ተዘናጋዕ። በረድ ጨፍጪፍና እዩ ዘሎ ኣብዚ። ጀማዓ ከ ደሓን ድዮም? ጀማዓ ጽቡቕ፣ ይናፍቑኻ ጥራይ። ኩሉ ወይ እንዲ ኮይኑ በጃኻ ኢለካ። ኣብኡ ኾንካ ናብዚ ትናፍቕ፣ ኣብዚ ኾንካ ኸኣ ናብኡ ትናፍቕ። ከምኡ እንድዩ፣ ድሌት ወዲ ሰብ ዝውዳእ ኣይኮነን። ብዝኾነ ንሜላት ገዛ ኪዳ ኢኻ። ኣዛውርዮ ክብላ ስለ ዝኾንኩ፣ ንሳ እውን ግዜ ይሰኣናን እዩ። ስለዚ ደውለላ ኢኻ። እዋ፣ ደስ ዝብለኒ ረቢ ሓወይ። ብዝኾነ ግን ከየብዝሓልካ። ኖ፣ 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 ኖ ፕሮብሌም ዮባ። ብዝኾነ ዘድልየካ ዘበለ ኩሉ ንገረኒ ኢኻ። እታ ላይፍ እፈልጣ እየ። ኩላ እያ ጁባኻ ትሕልወካ። ዋላ ተደዊልካ ኢድካ ኣብ ጁባኻ ተእቲኻ ገንዘብ ተውጽእ ጥራይ ዝመስላ። ጸገም፣ ጸገም ዝበሃል የለን ረቢ ሓወይ፣ ኩሉ ምሉእ እዩ። ግን ኣዝየ ደመስግነካ ረቢ ሓወይ። ግራስየ ዝዓርከይ። ኦኬ፣ ኢንጆይ ዮር ታይም ብሮ። ድውለልካ እየ፣ ኦኬ? በቃ ረቢ ሓወይ፣ ቻው፣ ቻው ረቢ ሓወይ፣ ቻው። እሺ። ሕማቕ ኣጋጣሚ ዝወዲ፣ ብጣዕሚ ዘይተጸበየ። ደዊለልኪ ነይረ። መዓስ? ኣቲ መዓስ እሞ ክብለኪ እየ፣ ደዊለልኪ ነይረ ግን እብለኪ ኣለኹ። እሞ ኣይረኣኹዋን ከይብለካ፣ ሙሉእ መዓልቲ ሞባይለይ ምሳይ እያ ትውዕል። ጸጸኒሐ ኢኻ ቸክ ዝገብራ። እሞ ሕጂ ኣይደወልካለይን ዲኺ ትብሊ ዘለኺ? ከምኡ ኣይወጻኒ። እቲ ከመዲኺ ኢኺ ጓል? እንታይ ኢኻ ወደይ? ሙሉእ መዓልቲ ተዘይጸሪፍካን ተዘይሃሪምካን ደስ ኣይብለካን እዩ ምሽ? ንስኺ እምበር እቲ ዘረባኺ። ደዊለልኪ ነይረ ተበልኩኽስ ክንድዚ ገተርተር ትብልለይ? ገጣር። በቃ በል ደሓን ኣይትሕረቕ። ሰቲኻ ኸኣ ኣለኻ። እዩ እሞ እንታይ? ይሓይሽ ድዩ ኮይኑ? ተዘይሓይሽ ደኣ ስለምንታይ ሰትየዮ? ጽቡቕ። ደፍየ መሱ። ጉርሻ ኣለኪ ድዩ? የብለይን። ተለቅሕለይ። ካበይ ክልቅሓልካ? ንዕላ ኣዴኺ። ካብ መን ኣዴኺ ዲኺ ትልቅሕለይ ነይርኪ ቅድሚ ሕጂ? ትልቅሕለይ ሕጂ ኸ? እዋ። ክኸፍሎ ይኽእል ስለ ዝነበርኩ ልቅሓልካ ነይረ። ሕጂ ግን ወላ ሓንቲ የብለይን። ዋ፣ እንታይ ኮንካ ትርእየኒ ኣለኻ? ወላ ሓንቲ የብለይን። ዋ፣ እንታይ ኮንካ ትጥምተኒ ኣለኻ? ወላ ሓንቲ የብለይን። ከምዚኣ ገይረ እየ ዘእምኖ ኢልኪ ዲኺ? ዋላ ካብ እንዳ ሰይጣን ኣቲኺ ተምጽኢ። ዋ፣ እንዳ ሰይጣን ኣነ ኣይፈልጦን እየ። ግን ከኣ የብለይን ከኣ እብለካ ኣለኹ። ቅድሚ ሕጂ ካበይ ድየ ዘምጻልካ ነይረ? ካብ ዝኾነ እንድየ ተለቂሐ ዘምጻልካ ነይረ። ሕጂ ግን የብለይን። ዋ፣ እንታይ ኢኻ ትኸውን ዘለኻ? ተጨኒቐቲ። ምጭናቕ ትፈልጢ ዲኺ? ይርዳእኪ ድዩ? ሕጂ በጃኻ ሸለል በለኒ ሃኒ። የብለይን። ክንዲ ከመይ ውዒልኪ፣ ከመይ ሓዲርኪ፣ ናፊቐኪ ክንዲ ትብለንስ፣ ምጽእ ኢልካስ ገንዘብ፣ ገንዘብ ትብለኒ? ኣፍቃሪትካ እኮ እየ። ልዕሌኻ ዶ መን ኣለኒ እዩ? ላስ ጓል ሹቕ። ክኸደልኪ በሊ። ዳም ዳም ክብል ተበራዓ ተሓሊላትኪ እንድያ ዘላ። ኣብ ገጽኪ የንብቦ ኣለኹ። በቃ እሞ ደሓን ሃኒ፣ ኣይትጨነቕ። ባዕለይ ክድውለልካ እየ፣ እሺ? ነየነይ ዓለም ኢኻ እሞ ክትጭነቐላ? ከም ዘይትጭነቕ ኸኣ ፕሮሚስ እተወለይ። ክበረልኪ እየ ማታ ኣብዝሐ ከላም። ኣዱኛ ፈረንደገስ ፉል ተዝርእ ተጥልዕ ዓደስ ይብሉ ሱዳናውያን። ኣዱና ሳክት እያ።